ብሉጻት ተምሃሮ 11 ክፍሊ ዞባ ጋሽ ባርካ ኣብ ዝሓለፈ ቅንያት ሽልማት ታንፌዳ ተቐቢሎም። ኣብ ዞባ ዓንሰባ እውን ብተመሳሳሊ ሽልማት ሳሎም ተዓዲሎም ኣለዉ። እዚ ሽልማት እዚ ነቶም ዕዉታት ዝያዳ ጻዕሪ ዝድርኽ፣ ነቶም ካልኦት ተምሃሮ ድማ ቅዱስ ቅንኢ ዘሕድረሎም ምዃኑ እዩ ዝግለጽ። ወኪል ኤሪና ኣብ ዞባ ዓንሰባ ብርሃነ ጸሃየ ንዘዳለዎ ጸብጻብ ኣርሴማ ኣስመሮም። ሃማመተኤ ዞባ ዓንሰባ ምስ ጨንፈር ሚኒስትሪ ትምህርቲ እቲ ዞባ ብምውህሃድ ኣብ ትምህርቶም ዝለዓለ ነጥቢ ንዘመዝገቡ 11 ደቂ ኣንስትዮ ዝርከብኦም 44 ብሉጻት ተምሃሮ 11 ክፍሊ ሽልማት ቻሎት ዓዲሉ። ኣብ ሚኒስትሪ ትምህርቲ ዞባ ዓንሰባ ሓላፊ ካልኣይ ደረጃ ኣብያተ ትምህርቲ መምህር ተኽለሰንበት ዘርኣይ ኣብቲ ናይ ምዕዳል ስነ ስርዓት ኣብ ዘስምዖ ቃል፣ ናይ ሎሚ ዓመት ተዓወትቲ ሽልማት ቻሎት ካብ ትሽዓተ ኣብያተ ትምህርቲ ካልኣይ ደረጃ ከም ዝኾኑ፣ ካብዞም ሎሚ ዓመት ዝተሸለሙ ተምሃሮ እቲ ዝለዓለ ነጥቢ ማለት 97.5 ሚእታዊት ዘምጸአ ተምሃራይ ድማ ካብቲ ዝረሓቐ ከባቢታት ንኡስ ዞባ ኣስማጥ ምዃኑ ንጉዕዞ ምርግጋጽ ማሕበራዊ ፍትሒ ዘጉልሕ ከም ዝኾነ ሓቢሩ። ሓላፊ ሃማመተኤ ዞባ ዓንሰባ መንእሰይ ልውጂ ሑሴን ብወገኑ፣ ኣብ ዞባ ዓንሰባ ንብሉጻት ተምሃሮ 11 ክፍሊ ዝዕደል ሽልማት ቻሎት ብደረጃ ዞባ ሞዴል ተምሃሮ ፈጢርካ ልዑል ሸውሃት ትምህርቲ ንምኽፋት ምዃኑ ጠቒሱ፣ እቲ ሽልማት ንዝያዳ ብሉጽ ስራሕን ሓላፍነትን ዝዕድም ከም ዝኾነ ኣብሪሁ። ትምህርቱ ኣብ ሕዳሪት ቤት ትምህርቲ ኣስማጥ ተኸታቲሉ ዝለዓለ ነጥቢ ብምምጻእ ዝተሸለመ ተምሃራይ ጀማል ኢብራሂም መሓመድ ኣብ ዝሃቦ ርእይቶ፣ ስለቲ ዝተዋህቦም ሽልማት ድሕሪ ምምስጋን፣ ትምህርቱ ክሳብቲ ዝለዓለ ደረጃ ብምቕጻል ንዘምሃሮ ህዝብን መንግስትን ብውፉይ ስራሕ ንምኽሓስ ኣበርቲዑ ክሰርሕ ምዃኑ ኣረጋጊጹ። ተምሃሪት ንያት ፍራይ ብወገና፣ ዝተቐበለቶ ሽልማት ንዝያዳ ስራሕን ጻዕርን ከም ዝዕድም ጠቒሳ፣ ከም መደብ ክደፍኣሉ ተላብያ። ናብዚ ከብጽሓኒ ዝኸኣለት ቀንዲ ጎስጓስ ወይ ከዓ እቲ ቀንዲ ሞራላዊ ስራሕ ናተይ ብቤት ትምህርተይን ብወለደይን ዝተዋህበኒ እዩ። ብቤት ትምህርተይ ብዝያዳ ከዓ ብጣዕሚ ሓጊዞምንን ኣብዚ ክበጽሕ ከዓ ኣበራቲዖምንን ማለት እዩ። ወለደይ ከዓ ከምዚ ደይ ትብሎ ዝጸንሐት ንግሆ ንግሆ ኣብቲ ክትስኣሉ ትደሊ ግዜ እናተስአት ምሳይ ኣብ ጎነይ ብምዃን ዝረሳዕክዎ ነገር እናዘኻኸረት ኣብ ጎነይ ኮይና ኣብ ኩሉ ብሞራል ብሓቦንስ ምሳይ ትጽዕርን ትሕግዝንን ዝነበረት ኣደ እያ ማለት እዩ። ኣመሓዳሪ ከተማ ከረን ኣቶ ኬ ቅልተ ንብሉጻት ተምሃሮ ሽልማት ድሕሪ ምዕዳል ኣብ ዘስምዖ ቃል፣ ዝያዳ ዝጸዓረ ዝበረኸ ውጽኢት ስለ ዘመዝግብ፣ ተሸለምቲ ንዝያዳ ዓወት ኣበርቲዖም ክሰርሑ ብምዝኽኻር፣ ልዑል ጻዕሪ ንዝገበሩ ተምሃሮን ኣብዚ ዓወት ንኽበጽሑ ንዝሰርሓ ኣብያተ ትምህርትን ሞጊሱ።